سلام وحسنا كل نجاريو سرح خان ملوات وليد كان معباي وصي خان مأتاو زري خان مفراي بحافشا أبعلتاوي من كسكاس دك سوات كم إن تنفسو أير زي النسواق اللو نمسعي محسابن مثلامن زكال سلام انت هلويو منن السلام نمردع قونسن كوناتن زي مهلاو أمونغو دك سوات مكرراب مرددان قونستات بزرب مفتاحن ممرحن زبل كونتات يملكت سبات مسبع لمن كبابي أمن سلام هاليوم نحبراوي عبيتن حبيركا منبار أستوازو اندحر جيروم سلام هالو يمالتي أبحانت حاجة زنورو دك سبات علتاوي هوتوم نمدفع سلام اتقندن ممارس زيو لزعبايو أب كل الأوروميا كتما باتو أبزريا اللاين السلام عديمنا مس نبرتي اتختما أبزقورنا يسانحت كم زي كبلو يقلسو سلام لهاجر استنفاسنو سلام نهاجر تنفاسيو سب مقبي بلعو كتاقب يخيليو تنفاسو اندحر تقاريتو مبلعي يخيلن سب تتاويلو كخدان يخيليو استخدانو زتعملو تنفاسو انتهليو سلازي سلام ندك سابات استنفاسيا سلام اندحر زيلا استنفاسو يقارتيو سلازي سلام كم هاجرن عالمن نود سب استنفاسيا سلام أكسجين نو سلام أكسجين يو سلام مقبي يو سلام ما يو نود سب سلام اندحر زيلا ولا حانت نكر يلن سلام اندحر زيلا لمعات يلن سلام اندحر زيلا تمرت يلن سلام اندحر زيلا ناب بيت كريستيان مخاد يلن يا سلام الناس فلاقينتكو أنا كم قلت لك أدلاين السلام أنا كابز قلت أن لعلي زخنا سبب أمره وعقوم حساب يخليو وعقا سلام أبزخنا نجر كنري نخلينا سلام اندحر هاليو كل نجر الله سلام كل فلو ناي مقدل مشنفنا كبر تقلع مينستر عندما يلو كبر قدماي مينستر مقتل مشنا فيو 5 بلو نابدور آتينا نمطولو تيلان استوارقنا لهاجر نخت لمع زبليون حزز اللو معبالا من قدي كما يريخمو فأودو قطراتن دوراتن زلخم تأيت حيزكم حاوكم نقتلكم سلام كمتس أي خيلن إثيوبيا فتاري زفرح زيغاتات زلوا هاجرن تتخون إلون أبانت عدي كساب زنبرنا زلونا صقماتن قونصتاتن فتحنا بسلام منبار اتزحاشن ممارس زيول مخانو نبرت كتما باتو وسيخوم يصرحو بإثيوبيا ውስጥ እስካለን ድረስ እኛ እርስ በርስ ተስማምተን أوشت إثيوبيا حبرنا كساب زلنا بعلنا نوعلنا تسمامعنا زلو قونص مفتاحي زدلي محساب زلنا بأفموز انتي كونس برئسنا اينا زبسلت حساسبا مسارح كنقبر زلنا طبنجا وي أفموز برت ولا حنت تصقم يفتحن هيوت كم مدفع نبرت كم معناو سلام هاجر كم هو اخوصاي بأفموز تصقم تفتح يفلطن سلام يميطبقو حزبون سلام زحلو حزب يو سلام كرغاغا سرس كحز قبر حزب يو نعبنت حانت هاجر معبالن تجمر بزح فتناتات يبزحيو سلازي نزي دو كبلو زخيل حزب يو እግዚአብሔር በሰማይ አለ ብሎ የሚፈራ ሰው ደግሞ ሰውን ያከብራል እግዚአብሔር አብ ሰማይ አሎ ኢሉ ንዝፈርሕ ሰብ ድማ ሰብ ይኽብርዩ ሰብ ንሰብ እንተ ኽብር ድማ ሰላም አሎ ማለት እዩ ሰላም ማለት እዚዩ ሰብ ሓው ሓፍቱን እንተ ፈትዩ ሰላም እዩ ሰላም ዓለምና እናዘረገ ዘሎ አራዊት ወይ ከዓ እንስሳ ይኮነን ሰላም ሰብ እናዘረገ ዘሎ ሰብ እዩ ካልእ ሰብ እናጎድአን እናጥቃዕን እናመሰሎ ከባቢኡን ንባዕሉን ሰላም የስእን ማለት እዩ ሰላም የሚመጣው በማውራትና በመነጋገር ነው ሰላም ዝመጽእ በመዘረራብን በመዝታይን እዩ ስለዚ ድማ መንግስቲ ሕዚ ኣብ ስራሕ ይዘሎ ኣብ ጎዳና ለውጥ ይዘሎ ስለዚ ኣየኑ ሕቶ እዩ ዘይተመለሰ ንዝብል ምርኣይ እንኽእል ኣብ ዱር ኮይንና ይኮነን ኣፈሙዝ ሒዝናን ተወኪስናን ይኮነን ቀቲልናውን ይኮነን ሰላም ዝመጽእ ህዝቢ ኣብዝነብረሉ ከባቢ ሰላም ሓልዩ እንትነበር በቢሰፈሩ ዘለው ጸገማት መፍታሕ እንተኽኢሉ ሓቢሩ እንተበሊዑን እንተሰትዩን ሰላም መጽናዕ ከም ዝኽእልውን ይሕበር ህዝብ እያንዳንዱ ቦታ ላይ ወጥቶ የራሱን ሰላም መጠበቅ ከቻለ ህዝቢ ኣብ ሕድሕድ ቦታ ወጽኡ ናይ ባዕሉ ሰላም ውሑስ ምግባር ክኽእል ኣሎ
በብሰፈሩ ዘለው ጸገማት በመልክዕ ሽምግልና ዝፍትሑ ብሽምግልና በኸባቢ ዝውዳእ እንተ ኮይኑ ድማ በኸባቢ ምፍታሕ ይድሊ ሰላም እንድሕር ተፈጢሩ ሰብ ኩሉ بسلام يوص بسلام ናብ ገዙ ያቱ ሰላም ምሕላው ድማ ናይ ሕድሕድ ዜጋ ስለዝኾነ ነዚ ምዕቃበለና ሰላምን ያደፈረሰው አንዱ ሰላም ወዳድ ራስ ወዳድነት ነው ሰላም ዝተዘረገሉ ቀንዲ ምክንያት ንባዕልኻ ምፍታው እዩ አነ ጥራሕ እንትብል ሰላም ይዝረግ እዩ አነ ጥራሕ ንብላዕ ዝብል ሰላም ይዘርግ አነ ጥራሕ ንማዕብል ዝብል ሰላም ይዘርግ ስለዚ ሰብ ሓቢሩ እንተበሊዑ ሓቢሩ እንተሰትዩ ዘለዎ እንድሕር ተኻፊሉ ሰላም ይኸውን ማለት እዩ ሰርቶ መብላት የሚቻለው ሰላም ሲኖር ነው ተምሮ መግባት የሚኖረው ሰላም ሲኖር ነው ሰሪሕኻ ምብላዕ ዝከኣል ሰላም እንትህሉ እዩ ተማሂርካ ንኽትምለስ ሰላም እንትህሉ እዩ ሓኪም ብሞዩ ሕሙም ሓኪሙ መምህርውን ኣምሂሩ ኣመሓዳሪ ህዝቢ መሪሑ ክነብር ዝኽእል ሰላም እንትህሉ እዩ ኩሎም ደቂ ሰባት ፈጣሪ የምልኹ እዮም ፈጣሪ ዘምልኽ ሰብ ድማ ኩሉ ግዜ ሰላም ሕልው ይዝኸውን ሰላም ድማ ኣብ መሬት ዘለው ሁሉም ፍጥረታት ወሳና እዩ ሰው ሁሉ እግዚአብሔርን ያመልካል እግዚአብሔርን የሚያመልክ ሰው ደግሞ ፍጹም የሆነ ሰላም ስላለው ሰብ ኩሉ እግዚአብሔር የምልኽ እዩ እግዚአብሔር ዘምልኽ ሰብ ድማ ፍጹም ሰላም ስለዘለዎ ኣብ ወንጌል ዝተጻሕፈ ዝበሎ ኣነ ሰላመይ ክሓድገልኩም እየ ኣነ ዝህበኩም ሰላም ዓለም ከም እትህበኩም ሰላም ኣይኮነን ሰላማዊ ሰላም ክህበኩም بجنزب زيتكا ፍጹም ሰላም ዝኾነ ሰላም ይዝህበኩም ከም ዝበለ እግዚአብሔር ሰብ እንተ ዝካባበር ሰላም ይኸውን ሃገር ሰላም ወሳኝ ነው ለየትኛውም ዓለም ሰላም ወሳኝ እዩ ለዝኾነ ይኹን ነገር ኣብ ዝኾነ ይኹን ነገር ዝርከብ ሃገርን ህዝብን ሰላም ወሳኝ እዩ ካብ ሰላም ወፃእ ክንሓስብ የብልናን ሰላም ምምጻእ ኣለና ብፍላይ ንሕና ኢትዮጵያውያን ዘተዓረቑ ሽማግለታት ዓደለውና ባህላዊ መተዓረቕ ተለው ምሁራን ዝርከቡ ለሃገር ስለዝኾነት ንሰላም ምንጣፍ ንሰላም ምድራፍ ጽቡቕ እዩ ህዝቡን በየቦታው ተሰብስቦ ህዝቢ በብሃይማኖቱ በስተፈላልዩ ብሔር ብሔረሰባት ብምዃን ዕቤት ከዓግዝ ዝኽእል ነቲ ህዝቢ ክዘርግ ዝኽእል እንድሕር ተዓሪቑ እቶም ጸገማት ተፈቲሖም ሰላም ይመጽእ ማለት እዩ አሁን ያለችበት ስታተስ አሪፍ ነው የተሻለ ነው አብዱር ዘለኹም ወገናትን በሰላማዊ መንገዲ ናብ ህዝብኹም ተመለሱ بفلاي أب تجري كنا أب أوروميا زلهم مناسي أب وشت دور كينكا منم نجار كمتسي خلن بتوسخي سلام معبالن كمتسي خلن نساتهم أب دور سلزخونو هاجر كتفرسي خلن سلازي بسلام ومن قد مزيهم إيدكم لمنجستيبكم مس منجستي بممخار بمزررابن بممياتن ممعررين سلام معسالن يكاليوم نيتيبيا كورر يئلون زمص ናይ ወፃ ባዕዳዊ ሓይሊ በሓባር ኮይና ኢና ክንምክቶ ዝግባ እምበር ኣብ ውሽጥና ንዝፍጠሩ ጸገማት በሰላም ይህን ምሂን ኢልና ጸገማትና ክንፈትሕ ይግባ ኢሉ መምህር ጫላ ጌታቸው እኛ እኮ መዋጋት ያለብን አንደኛ ከውጪ ጠላት ንሕና ምውጋእ ዘለና ምስ ናይ ወፃ ጸላኢ ደውና ምዝደፍር እዩ ደውና ንምኽባር ናይ ግድን ኩናት የድሊ እዩ ተዘይ ኮይኑ ነንባዕልና ምብላዕ ልክዕ ኣይኮነን በቢ ከባቢኡ በረት አልዕሎም ንዘየድሊ ዕላማ አብዱር አትዮም ንዝዋጉ ኢትዮጵያውያን ወገናት በሰላም ዝተዓጠቁ ወዕጥቂ በመውራድ ናብ ማሕበረሰብ በመጽምባር ሰላማዊ ናብራ ክነብሩ ከም ዘለዎም ሓላፊት ቤት ጽሕፈት ኮሙኒኬሽን ከተማ ባቱ ወይዘሮ ተሚማ በሪሶን ነበርቲ እታ ከተማ ከምዚ ክብሉ ይገልጹ ጫካ ያሉ ወገኖቻችን በሰላማዊ መንገድ ኢትዮጵያ ሕዝ ዘላትሉ ሁነታት ዝሓሸዩ ቅድሚ 20-30 ዓመታት ዘይተሰርሑ ስራሕትታት ልምዓት ኣብ 6-7 ዓመታት ዓበይቲ ስራሕቲ ተሰሪሖም እዮም ዓበይቲ ሃገራዊ ሕቶታት ተመሊሶም እዮም ዓበይቲ ሜጋ ፕሮጀክታት ተዛዚሞም ብዕሊ ስራሕ ጀሚሮም እዮም ኢትዮጵያ ንቅድሚት እምበር ንድሕሪት እናቐረየት ኣይኮነትን ነዚ ድማ ዓይንኹም ቀሊዕኹም ተመልከቱ ሰላማዊ መንገዲ ተመሊስኩም ሃገር በሓባር ነልምዕ እነዚህ ጫካ የገቡትም ሰዎች ይሄን ተረድተው ናብ ዱር ዝኣትዉ ሰባት ነዝ ተረዲኦም ፍጹም ዝኾነ ሰላማዊ ዕርቂ ገይሮም ናብ ሓድነትን ሕብረትን ንኽንመጽእ ኣብ ዙርያ መንበር ብግልጺ ዝሃገር ማእኸል ጌርና ነቕረው ሕቶ ብኢትዮጵያውነት ብሓድነት ሃገር ኣብ ሰላም ህይወት ደቂ ሰባት ደም ከልቢ ከይኸውን እዩ ምዕሩይ ኩነታት ክፍጠር ዘሎ
በየትኛውም ስፍራ ላይ ያለን ወጣቶች ሁላችንም ወደ ሰላም መጥተን ኣብ ዝኾነ ይኹን ቦታ ዘለና መናእሰይ ናብ ሰላም መጺና ሰላም ዓሲልና ብዛዕባ ሰላም ብምዝማር ብዛዕባ ሰላም ሰቢኽና ሃገርና ናብ ልምዓት ምቕያር ክንክእል ኣለና ዝሓዝናዮ ኣጥፋኢ መሳርሒ ደርቢና መልምዒ ዝኾኑ ናውቲ ብመሓዝን ተኽልታት ብምትካል ናብ ሕርሻ ገጽና ብምምላስ ንባዕልና ቀይርና ሃገርና ቀይርና ወገናትና ቀይርና ናብ ዝሓሸ ቦታ ንኽንበጽሕ ዝብል መልእኽቲ የመሓላልፍ ኣፍላ መንእሰይ ሓይሊ ብዝተረጋግዐን ብሰኸነን መንገዲ ናብ መንፈስ ሰላም ክመጽእ ኣለዎ ይብሉ ነበርቲ እታ ከተማ ይሄ ትኩሱ ኃይል ይሄ ወጣት እዚ ትኩስ ሓይሊ ዝኾነ መንእሰይ ስኽን ብዝበለ ልቢ ስኽን ብዝበለ መንፈስ ናብ ሰላም እንተዝመጽእ ናብ ምክባር እንተዝመጽእ ብጣዕሚ ዝሓሸ እዩ ዝኸውን እኔ ወንድሞቻችን መጥተው ኣብ ዱር ዝኣትዉ ኣሕዋትና መጺኦም ምስ መንግስቲ ተላዚቦም ህልውና ዝሃገር ብዘይ ምብልሻው ድባት ዝሃገር ንጸላእ ሕሊፍካ ብዘይ መሃብ ካልኦት ኣጀንዳታትን ኢኮኖሚ ባህልና ኩሎም እሴታትና ብዝተሓለወ መንገዲ ሰላም ህዝቢ ብዝተሓለወ መንገዲ እዘሎ ጸገም ኩሎም ወገናት ክፈትሑ ድልዋት ክኾን ኣለዎም በሰላም ዙሪያ ያለው ኣብ ዙርያ ሰላም ሕድሕድ ሰብ ሰላሙ ክዕቀብ ክኽእል ይግባእ እብል ለኢትዮጵያ ህዝብ ሙሉ ማስተላለፈው ነገር ብኖር ንመላእ ህዝቢ ኢትዮጵያ ከመሓላልፎ ዝደሊ ሰላምካ ኣብ ኢድካ እዩ ዘሎ ሰላምካ ምስ ሰራዊት ምክልኻል ሃገርን ሓይልታት ጸጥታን ኮይንካ ንባዕልኻ ሓሉ ሰላም ናይ ሰራዊት ምክልኻል ሃገር ጥራሕ ኣይኮነን ናይ ፖሊስ ጥራሕ ኣይኮነን ናይ ምልሻ ጥራሕ ኣይኮነን ባዕልኻ ሓደ ኮይንካ ሰላም ክዓቅብ ሓደ ኮይና ምዕባለ ሃገርና ጋህድን ክኸውን ብሓባር ንሓሉ ወሓስ ሰላም ንኹን ክልል ኦሮምያ ዝሓሸ ሰላም ካብ ዝረአየሎም ዘለዉ ከባብታት ሃገርና ሓንቲ እያ ብፍላይ ኣብ ከባብታት ወለጋ ዝነበረ ጸገም ጸጥታ ካብ ግዘ ናብ ግዘ እናተመሓሸሉ ዝመጸሉ ተቋዳሲ ልምዓት እናኾነ ይርከብ ንኣብነት ንምግላጽ ዝኣክል ኣብ ክልል ኦሮምያ ከባብታት ወለጋን ካብ ከተማ ነቀምቴ ኣብ 6 ኪሎ ሜትር ርሕቐት ዝርከብ ኢኮሎጅ ሱርጋ እቲ ከባቢ ካብ ምሕላው ብተወሳኺ ኣብ ኮንስትራክሽንን ዝተፈላለዩ ግልጋሎታትን ዕዲ ስራሕ ንኽፈጥር ተገይሩ ዝተቐረጸ ከም ዝኾነ ቀዳማይ ሚኒስተር ዶክተር ኣብይ ኣሕመድ ገሊጾም ነይሮም ኣብ ሃይቅ ሰርጋ ዝርከብ ኢኮሎጅ ሰርጎ ኣብዚ ሕዚ እዋን ኣብ ልዕሊ 14 ሄክታር መሬት እናተሃነጸ ከም ዝርከብ ሓቢሮም እዮም ስራሕቲ እቲ ፕሮጀክት ብቕልጡፍ እናተሳለጠ ከም ዝኾነን ኣብ ቀረባ እዋን ከም ዝዛዘም ትጽቢስ ዝግበረሉ እዩ እቲ ፕሮጀክት ንማሕበረሰብ እቲ ከባቢ ብምጥቃም ኣብቲ ክልል ዘላቒ ቱሪዝም ዘተባብዕ ከም ዝኾነ ኣብራሃሪዮም እዮም ቀዳማይ ሚኒስተር ዶክተር ኣብይ ኣሕመድ ብተመሳሳሊ ቀዳማይ ሚኒስተር ዶክተር ኣብይ ኣሕመድ መርሃ ግብሪ ኮሪደር ልምዓት ገጠር ህይወት ሓረስቶት ናይ ምቕያር ተግባር ኣብ መላእ ሃገርና እናሰፍሐ ይርከብ ክብሉ እውን ገሊጾም እዮም ኣብ ዞባ ምብራቕ ወለጋ እናተሰርሐ ዝርከብ ልምዓት ኮሪደር ገጠር ቀበሌ መደ ጃለላ ዘመናዊ ብሓይሊ ፀሓይ ዝጥቀም ስርዓታት ባየጋዝ መዕቆቢ እንስሳት ሽቓቕን ከምኡውን ኣብ ገጠር ዝርከቡ ሓምለዋይ ቦታታት ንሕብረተሰብ ዘላቕን ክቡርን ኣነባብራ ዝፈጥር ስራሕ እዩ ሰላም ንህዝቢ ኦሮሞ ቀንዲ ክብሩን መለለዩን ከም ዝኾነ እውን እቶም ቀዳማይ ሚኒስተር ጸሪሖም እዮም ቀዳማይ ሚኒስተር ዶክተር ኣብይ ኣሕመድ ኣብ ዞባ ቄለም ወለጋ ፕሮጀክትን መሰረ ልምዓት መስኖ ቄጦ ኣብ ዝሃወፅሉ እዋን ኣብ ዘመሓላልፍዎ መልእኽቲ ህዝቢ ኦሮሞ ደላይ ሰላም ምዃኑ ንምርኣይ ደቁ ነጋሳን ነጋሶን ብምባል ይስይም ኢሎም እቲ ህዝቢ ሰላም ቀንዲ ክብሩን መለለዩን ከም ዝኾነ ብምግላጽ ኣፈላላይ ብዘተ ከም ዝፈትሕን ምርኣይ ደቁ ኣራርሳ መተዓረቂ ኢሉ ዝሸይም ዘድንቕ ጥበብ ዝተጎናጸፈ ህዝቢ እዩ ክብሉ ተዛሪቦም እዮም ወለጋ ከባቢ ኣብ ዝሓለፉ እዋናት ስእነ ሰላም ኣጋጢምዎ ከም ዝነበረ ዘዘኻኽሩ እቶም ቀዳማይ ሚኒስተር ዝተጀመረ ልምዓትን ምዕባለን ንኽቕጽል ሰላም ምጽናዕ ከም ዘድሊ ኣተሓሳሲቦም ኣፈላላይ እንተጋጢሙ እውን ብምኽክር ምፍታሕ የድሊ ክብሉ ተላብዮም እዮም ቅድሚ ሕዚ ኣብ ዕጥቃዊ ቃልሲ ኣብ ዱር ዝነበሩ ኣሕዋት ድሌቶም ብዘተን ንምዕዋት
ናብ ማሕበረሰቦም ክጽምበሩ ከም ዝኽኣሉ ናኣደኦም ብምግላጽ ዝተረፉ እውን ብሰላማዊ መንገዲ ናብ ሕብረተሰቦም ብምጽምባር ዝተጀመረ ልምዓት ንኽሕግዙ ጻውዒት ኣቕሪቦም እዮም። ሰሰናይ ንዓኹም ሰላም